ሰላም ከመይ ጸንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተልና ድማ ብኽብሪ ንዕድም። ፕሬዚደንት ኣሜሪካ ዶናልድ ትራምፕ ዝሓለፈ ወርሒ ኣብ ቱርክ ዝተኻየደ ዋዕላ ኔቶ ዛዚሙ ክምለስ እንከሎ ካብ ኢራን ክወርዶ ዝኽእል ሓደጋ ንምክልኻል ብዝተወደበ ምስጢራዊ ስርሒት ነፋሪት ከም ዝቐየረ መራኸቢ ብዙሃን ኣሜሪካ ጸብጺበን። ትራምፕ ብዓይኒ ካሜራ ቴሌቪዥን እናተረአየና ወግዓዊ ናይ ፕሬዚደንት ነፋሪት ኤርፎርስ ዋን እኳ እንተደየበ ድሒሩ ግን ብሓገዝ ናይ ምግቢ መጓዓዝያ መኪና ተሓቢኡ ናብ ካልእ ወታደራዊ ነፋሪት ከም ተሰጋገረ ጋዜጣ ዋሽንግተን ፖስት ሓቢራ። ኣብታ ነፋሪት ዝነበሩ ጋዜጠኛትን ገለ ሰራሕተኛትን ዋይት ሃውስን ፕሬዚደንት ብምስጢር ካብታ ነፋሪት ከም ዝወፀ ድማ ፈለጡን ነይሮም። ሲቢኤስ ኒውስን ሰበስልጣን ጠቂሳ ከም ዝገለጸቶ ኣሜሪካ ኢራን ነታ ነፋሪት ንምውቃዕ ዘተኣምን ናይ ሚሳኤል ስጋት ከም ዘለዋ ድሕሪ ምርጋጽ ነዚ ስጉም ተወሲዱ። ዋይት ሃውስ ነዚ ብምስጢር ዝተኻየደ ምቅያር ነፋሪት ዛጊድ ብወግዒ ድማ የረጋገጸን። ትራምፕ ቅድሚ ኣብ አንካራ ዝተኻየደ ዋዕላ ንሱ ቀዳማይ ዕላማ ኢራን ምዃኑ ድማ ገሊጹ ነይሩ። እዚ ምስጢራዊ ስርሒት ዝተኻየደ ዋሽንግተን ኢራን ነቲ ውግእ ንምውቃዕ ዘካየድዎ ዝነበሩ ዘተ ድሕሪ ምፍሻሉ ኣሜሪካ ኣብ ልዕሊ ኢራን ደጊማ ወታደራዊ መጥቃዕቲ ካብ ትፍጽም ድማ ንጽባሒቱ እዩ። እዚ ከምዚ ኢሉ እንከሎ ድማ ንኢራን ኣብ ምእማን ናይ መወዳእታ ሰብየ ክብል ፕሬዚደንት ኣሜሪካ ዶናልድ ትራምፕ ገሊጹ። ፕሬዚደንት ኣሜሪካ ዶናልድ ትራምፕ ምስ ጋዜጠኛታት ዝገበርዎ ቃለ ምሕተት ኣብ ልዕሊ ኢራን ዘለዎም ጥርጥር ብምግላጽ ኣብቲ ሃገር ፈጺሙ እምነት ከም ዘይብሎም መነጻጺሮም ተዛሪቦም። ትራምፕ ኣብቲ ዝሃብዎ መግለጺ ንኢራን ይኣምንላ እየዲኹም ትብሉን ዘለኹም ንኢራን ኣብ ምእማን ኣነ ናይ መወዳእታ ሰብየ ብምባል ጽኑዕ ቅዋሞም ገሊጾም። ወሲኾም ድማ ኢራን ኩሉ ግዜ ሓሶት ከም ትዛረብ ብምጥቃስ ሕጂ ግን ሓይልታት ኣሜሪካ ንባሕሪ ሰላጤ ሆርሙዝ ሙሉእ ብምሉእ ተቆጻጺሮሞ ከም ዘለውን ናታቶም ገይሮምዎ ከም ዘለውን ድማ ኣፍሊጦም። እቶም ፕሬዚደንት ብተወሳኺ ንኢራን ብርቱዕ መጠንቀቕታት ብምሃብ ኣብ ዝኾነ ግዜ ገለ ነገር ንምግባር እንተሞኪሮም ሙሉእ ብምሉእ ክድምሰሱ ይኽእሉ እዮም። ሕጂ ግን ንሕና በዚ ጽቡቕ ኩነታት ንርከብ ክብሉ ድማ ተዛሪቦም። እስላማዊት ሪፐብሊክ ኢራን ካብ 1979 ጀሚራ ጎብሎል ማእኸላይ ምብራቕ ኮይና ከም ጸንሐት ዝገለጹ ትራምፕ እዚ ጎብሎልትና ግን ሕጂ ከም ዘብቅዐ ኣብቲ ዘረብኦም ሎም ኣረጋጊጾም። ብኻሊእ ዜናና ድማ ኣምባሳደር ሶፊያ ተስፋማርያም ወኪል ሕብረት ኣፍሪቃን ኣብ ጉዳይ ሪፎርም ሕቡራት ሃገራት ተመያይጦም። ቀዋሚት ወኪል ኤርትራ ሕቡራት ሃገራት ኣምባሳደር ሶፊያ ተስፋማርያም ንቀዋሚ ወኪል ሕብረት ኣፍሪቃ ሕቡራት ሃገራት ኣምባሳደር መሐመድ ፊቲ ተቐቢላ ዘራሪባቶ። እቲ ዘተ ምጥንኻር ሓበራዊ ተሳትፎ ኣፍሪቃን ሕቡራት ሃገራት ዘተኮረ ዝነበረ ኮይኑ ኣምባሳደር ሶፊያ ዘውፀቶ መግለጺ ሪፎርም ቤት ምኽሪ ጸጥታ ሕቡራት ሃገራት ንልዕሊ 20 ዓመታት ብሰንኪ ዝተፈላለዩ ረብሓታት ተዓጊቱ ከም ጸንሐ ድማ ጠቂሳ። ኣፍሪቃ ድሕሪ ሕጂ ኣብ ዝቐርቡ ንድፍታት ምላሽ ጥራይ ትህብ ክትከውን ከም ዘይብላን የግዳሰ ምቁራጽ ወጻኢ ሕቡራት ሃገራት ንጥፋኣ ታራ ክትጻወት ከም ዝግባእ ድማ ነጺራ። ዝኾነ ይኹን ዝግበር ናይ ሪፎርም ለውጢ ልዕላዊ ማዕርነት ሃገራት ዘኽብርን ነቲ ኣብ ልዕሊ ኣፍሪቃ ዘሎ መዋቕራዊ ዘይምዕሩይነት ዝእርም ክኸውን ከም ዝግባእ ድማ ኣምባሳደር ሶፊያ ገንዚባ። ኤርትራ ብዛሓበራዊ ቃልሲ ኣፍሪቃ ብጽሒታ ንምልካት ድልውቲ ምዃና ድማ ኣረጋጊጻ። ብተወሳኺ ድማ ኣምባሳደር ሶፊያ ተስፋማርያም ኣብ ህንዲ ዘካየደቶ ዑደት ዛዚማ። ቀዋሚት ወኪል ኤርትራ ሕቡራት ሃገራት ኣምባሳደር ሶፊያ ተስፋማርያም ምስ 16 መሳርሕቲ ኣምባሳደራት ኣብ ዝተፈላለዩ ሃገራት ብሓባር ኣብ ህንዲ ዘካየደቶ ናይ ሓደ ሰሙን ዑደት ብዓወት ዛዚማ። ኣምባሳደር ሶፊያ ኣብቲ ዑደት ምስ ሚኒስተር ጉዳያት ወጻኢ ህንዲ ዶክተር ሻይንከር ብምርኻብ ኣብ ክልተኣዊ ርክብን ምትሕብባርን ዝተመያየጠ ዘተ ድማ ኣካይዳ። ብተወሳኺ ድማ ኣብ ታጅ መሃል ብምብጻሕ ወለዳ ኣብ 1960ታት ዝገበርዎ ዑደት ድማ ብስምዒት ዘኪራቶ። ኣብቲ ምብጻሕ ምስ ኣምባሳደር ኤርትራ ኣብ ህንዲ ኣይተኣለም ወልደ ማርያም ከምኡውን ቀደመ ኤርትራ ዓቃብ ሰላም ዘገልገለ ህንዳዊ ወታደር ብምርኻብ ነታሪኻዊ ምትእሳር ክልቲአን ሃገራት ዘርአ ገዳስ ኣጋጣሚ ከም ዝነበረ ድማ ኣምባሳደር ሶፊያ ገሊጻ። ብኻሊእ ዜናና ድማ ሚኒስተር የማነ ገብረ መስቀል ንስርዓት ብልጽግና ታሪኽ ብምጥምዛዝ ንውግእ ይዳሎ ኣሎ ክብል ወቒሱ። ሚኒስተር ዜና ኤርትራ ኣቶ የማነ ገብረ መስቀል ኣብ ማሕበራዊ ሚድያ ዘውፅኦ ሰፊሕ ጽሑፍ ኣብዚ ሕጂ እዋን ስርዓት ብልጽግና ልዕላውነት ኤርትራ ዝደፍር ናይ ሓሶት ትረኻታት ታሪኻዊ ክሕደት ድማ የጋውሑ ከም ዘሎ ገሊጹ። ሚኒስተር የማነ እቲ ብመምርሒ ስርዓት ብልጽግናን መራኸብ ዜና ኢትዮጵያን ዝዝርጋሕ ዘሎ ፕሮፓጋንዳ ካብ ቁፅር ወፃኢ ይኸውን ኣሎ ብምባል ነዞም ዝስዕቡ ኣገደስቲ ነጥብታት ድማ ኣቃሊዑ። እቲ ቀዳማይ ምንዋፅ ታሪክ ኮይኑ ስርዓት ብልጽግና ኦሮሞ ቀደም ኤርትራ ወይሮም ነይሮም ብዝብል ሰነድ ዘይብሉ ፈጠራ ታሪኽ ይውርውር ከም ዘሎን ነዚ ንምርጋጽ ከዓ ከም በዓል ባሮንቱን ሴራን ዝኣመሰሉ ናይ ኤርትራ ስማት ምስ ናይ ኦሮሞ ቃላት ብምምሳል ንህዝቢ ንምድንጋር ይፅዕር ከም ዘሎ ገሊጹ። እቲ ካልኣይ ልዕላውነት ኤርትራ ምክሓድ ኮይኑ እቲ ስርዓት ቀደም ብዛዕባ ንወደብ ምዃንን ሕጋዊ ሰነድ ናጽነት ኤርትራ ይረኸብኩን ዝብሎ ዝነበረ ተረኻታት ሕጂ ናብ ሙሉእ ብምሉእ ናጽነት ኤርትራ ንምክሓድ ደረጃ ተሰጋጊሩ ከም ዘሎ ድማ ሚኒስተር የማነ ጠንቂቑ። እቲ ሳልሳይ ድማ ናይ ውግእን ምድላው ኮይኑ እዚ ኩሉ ዝግበር ዘሎ ናይ ሓሰት ተረኻታት ንህዝቢ
ኢትዮጵያ ንሓድሽ ናይ ጥፋት ውግእ ንምድላው ዝግበር ዘሎ ሜላ ምዃኑ ብምጥቃስ እቲ ስርዓት ንኤርትራ ከም ስጋት ገይሩ ብምቕራብ ንባዕሉ ግን ከም ተኸላኸሊ ክመስል ይፍትን ከም ዘሎ ድማ ንፂሩ ስርዓት ብልጽግና ምስ ሶማሊላንድ ዝፈረመ ዘይሕጋዊ ውዕል ኣብ ሱዳን ዝካየድ ዘሎ ውግእ ንኣርኢሰብ ዝህቦ ዘሎ ደገፍን ኣብ ልዕሊ ኤርትራ ዝሰንዝሮ ዘሎ ናይ ውግእ ምፍራሕን ነቲ ዘዋናዊ ዓብዪ ቅልውላው ዝደፍእ ሓደገኛ ፖሊሲ ምዃኑ ሚኒስተር የማነ ገብረ መስቀል ገሊጹ ኤርትራ ንሓድነትን ግዛእታዊ ሓድነት ኢትዮጵያን ዝድግፍ ጽኑዕ ቅዋም ከም ዘለዋ ብምዝኻር እቲ ሕጂ ዝረአ ዘሎ ወጥሪ ውፅኢት ናይዚ ስርዓት ብልጽግና ዝኽተሎ ዘሎ ናይ ምስፍሕፋሕን ካሊኡ ሙት ኣነ ክነግስ ዝብል ፖሊሲ ምዃኑ ድማ እቲ መግለፂ የንጽር እዚ ከምዚ ኢሉ እንከሎ ድማ ሰራዊት ኢትዮጵያ ድሕሪ 20 ዓመት ካብ ሶማሊ ይወፅእ ከም ዘሎ ተገሊጹ ካብ 2006 ጀሚሩ ንልዕሊ 20 ዓመታት ኣብ ሶማሊ ጸጥታ ንምኽባርን ግብረ ሽበራ ንምውጋእን ተዋፊሩ ጸንሐ ሰራዊት ኢትዮጵያ ሕጂ ካብ ዝነበሮ መደበራት ጠቕሊሉ ይወፅእ ከም ዘሎ ተገሊጹ እዚ ምን ሰሓብ ሰራዊት ዝመፀ መንግስቲ ኢትዮጵያ ምስ ሶማሊላንድ ዝፈረመ ናይ ባሕሪ ኣፍ ደገ ውዕል ስዒቡ ምስ ፌደራላዊ መንግስቲ ሶማሊ ዝተፈጠረ ጽኑዕ ዲፕሎማስያዊ ምሰሓብ ብምኽንያት ከም ዝኾነ ድማ ዝወፅእ ዘለው ጸብጻባት የርድኡ ብመሰረት ጭቡጥ ሓበሬታ ሰራዊት ኢትዮጵያ ካብ ከም በዓል ቡሩክ ሃባ ዝኣመሰሉ ዓበይቲ መደበራት ጠቕሊሉ ይወፅእ ከም ዘሎ ተገሊጹ መንግስቲ ሶማሊ ሰራዊት ኢትዮጵያ ውሽጢ ግዝኣቱ ክጸንሕ ዝገብሮ ፍቃድ ብወግዒ ከም ዘቋረፀን ኣብ ክንዲኡ ብሰራዊት ካልኦት ሃገራት ዝቆመ ሓድሽ ዓቃቢ ሰላም ሓይሊ ክትካእ ይሻባሸው ከም ዘሎ ድማ ይፍለጥ እኔ ሲነሳ እንዳልከው ዳንሰኝነት ይመጣል ያው ሙርከኛ ማለት ጀነራል አባዱላ ገመዳን ጀነራል ባጫ ደበሌ ዘቃልዕ ናይ ቀደም ምስክርነት ዘኻኺሩ ላዕለዋይ በዓል ስልጣን ወታደራዊ ሓይሊ ኢትዮጵያ ዝነበረ ባጫ ደበሌ ኣነ ኣይተማረኽኩን ብምባል ታሪክ ክሕድ ምፍታኑ ምስቲ ብፆት ዝሃብዎ ምስክርነት ዝጋጨ ምዃኑ ዝተፈላለዩ መርትዖታት ይቃልዕ ኣሎ ባጫ የተባለበት ሌላ ምክንያት አሉ በጣም ይታመም ነበርና ታመመ ከታመመ በኋላ በብዙ ስቃይ ውስጥ አልፎ ዳነ በብዙ ሞቷል ከተባለ በኋላ ዳነ ኦልሞስት ሞቷል ከተባለ በኋላ ሐኪሞች እዛ በሜዳ ደረጃ እንትን ሊያደርጉት እንኳን በማይችሉበት እዛ በኋላ የዳነበት መዳንና መንቀሳቀስ ሲጀምር ወተት ይበጠብጥልን ነበርና እኔ ዛሬ ወተት በጥብጬ ላጠጣችሁ ብሎ ይሄ ለእርዳታ የሚመጣ ወተት ከዛ ዝም ብለን ትንሽ ትንሽ እየወሰድን የምንጠጣው በጣም ከመጠን በላይ ውሃ ጨምሮበት በጠበጠና አንዳንድ ብርጭቆ መጠጣት ሲገባ ሶስት አጠጣ ስለዚህ አንዱ አንበጫበጭ ከዋለ እዛ ባጫ ሆነ አሁን እሱ ፈልጎት ወደ ባጫ እሱ ፈልጎት ባጫ በሉኝ ብሎ አይደለም አላለም ወተቱን ሰላም በጫበጨው ነው ነቲ ጀነራል ዘቃልዕ እቲ ምስኡ ተማሪኹ ዝነበረ ጀነራል አባዱላ ገመድ ኣብ ዝሃቦ ቃል ምሕተት ባጫ ድሕሪ ምምራኹ ኣብ ሳሕል ከቢድ ሕማም ሓሚሙ ነይሩ ሻዕብያ ግን ብሰብኣውነት ሓኪምዎ ኣሕብይዎ ሰብ ገይሮምዎ ክብል ድማ ተዛሪቡ ነይሩ ጀነራል አባዱላ ወሲኹ ኣብቲ ምሩኻት ኮይኖምሉ ዝነበሩ እዋን ጀነራል ባጫ ንምሩኻት ብጮቱ ፀባይ የብፅሐሎም ከም ዝነበረ ብስሓቅ ክገልጽ ምፅንሑ ድማ ይዝከር እዚ ሕጂ ጀነራል ባጫ ኣይተማረኽኩን ዝብል ዘስምዖ ዘሎ ክሕደት ቃል ነቲ ባዕሉ ዝሕለፎን ብፆቱ ዝመስከሩልን ታሪክ ዘዘናግዕን ዘሕፍርን ተግባር ምዃኑ ድማ عزبت يقلصو اتوم نت جنرال زنقف زلو وجنات تاريخ هو لا يخلنيو حج خباچ انا زنا جنرال عبدالله مسكرنات كخحده ديب بمبال نتوعته دما يحتى لو از فصام ز محاوراو ميديان ፖለቲካው መድረኻት እንደማዛራው ኮይኑ ቀጥል ለው እስከዛ ቪዲዮ ሪና ያንመለስ እኔ ሲነሳ እንዳልከው ዳንሰኝነት ይመጣል ያው ሙርከኛ ማለት አዎ ሙርከኛና ዳንሰኛ ነው የሚመጣው ዚያር ያሳይ ለኔ የብሔራዊ ቲያትር አይደለም ጀነራልነትን የሰጠኝ እኮ ብሔራዊ ቲያትር አይደለም ጀነራልነትን የሰጠኝ بخالي زينانا دما سنيت هابتا ابن فلم اواني ارترا وكيلا او علماو مدرخ صباغه اختساتفيا ارتران فلم اوان ابت 127 هاجرات ساتفولو زلوا مبل 73 عامتا ودر صباغه عالم ميسين ورس وكيلا سنيت هابتا اختساتف مخان ترغاغيصو از تساتفو زن سنيت هابتا ابن ني ارتران كم زول عوي علماو مدرخ ترئناي مجمريا تاريخاو غاطاميو سنيت هابتا ابن بحال صباغه منت هاجرا ابت بيلينا زقصر تعذبت زلوا مدرخ نمللاي دلوت مخان دما تغليصلو از سغمت زي ኤርትራው ዓለማዊ መድረኻት ጽባቐ ፋሽን ሓድሽ ምዕራፍ ዝኸፍት ምዃኑ ድማ ተንተንቲ ይገልጹ ንወኪልና ስኒት ሃብታም ኣብ ዝውድድር እዚ ዝለዓለ ዓወትን ጽባቐን ዕድል እናተመነና ንኤርትራ ድማ ብብቕዓት ክትውክል ትጽኢት ንገብር
بخالي زينانا دما بريدن نبر سهل ورق زودي لو شمقلنا خوينا ناوس مراخت اللي تحسب كم زلا تقليصو لو مخاوز تفاعلي زوت زلو حوريتات منقس إثيوبيا نتمس إرتراز تبالاش زلو دبلوماسيا وركون معراي نبريدن نبر سهل ورق زودي خم لو شمقلنا ناوس مران ملاخ يشاباشب كم زلا تقليصو سهل ورق زودي بتناي كلتشن أساشم متنسمع سلام زنور عوي تران مس مرحت إرتراز زنورات صبق نايك أدم زودنا تتقيمو سرعات بلسقنا مسكور بريدن سياس أفوركي داقماين نمزراب سعرتاتي كايد كم زلا دما يقلت الله يكون امبر اذ بوغن ايثيوبيا زحسب زلنا شمقلنا فتنه وغن ኤርትራ ክስካብ ክንደይ ተቀባልነት ክረክብ ይኽእል ዝብል ኣብ መንጎ ተንተንቲ ፖለቲካ ብዙሕ ጥርጣራ ድማ የለዓል ኣሎ بخالي زينانا دما حوحات أزيوم زمانيان مسألة عتيق تباهيلو حوحات سرحات إيران زخونن كاب 300 خسكاو 500 كيلومتر حقت كون شاف زخولن مسألة عتيق خمزة لتقليصو زمت ورات زيوم بمنقد قبص تجازيوم بسودان بيلم سراوي تقراي كم دوت حد ما تحبيرو إذا تكبر زن سرعات بلسقنا عند وتاوت هدراو سابرايز كخون كم زخل دمات زينا يرد بخالي زينانا دما قداماي مينستر إثيوبيا أبي أحمد نتم مسرت حزب أورومو زخون عليتات بارون تمان بورينان بمتكاز زهوا مجلس سعيبو أما حورا بنيا سفحنا يلاقسي ملاشات دما يوحز الله يتقدماي مينستر بارون تناتنا يعزب التاريخ ومسمس مقراو استعازو تتقمت محورا وميديا حجن ما تاريخ قبص فرعوناتن حرمات الناتنا أي زبل صحفات يوصو خمزة لو دما بلاقسي يقلصو قال يوم تعزو تبوتو الساخي سنحيلهم دما بريطانيا ناتنا أيا تم عالم زقوز نور نقستات كم بعال جورج سيميز ويليام أورومو أيام كولنا أيام ناول دما يقول صلوا حدا خابت زيادة مزارة وخين زلنا تبدما يتابع على إيرجات سكال صندوق علامة أورومو مسنا يجبس صندوق علامة مسألة يوم إذا علامة زجبس ناتهم سلزنا وراتو يزبل ملاقوا هو هوا دما تاني حلا بإيكونومين بسوشيالم ببوليتيكام ببزونا قد متعلبت اللهون يسون يزر بوليتيكا بتلاقي أورومو مستيمنا يزر بوليتيكا ريلي يأمرو بشتين ناتنو ይሄንን አብራራላለሁ ምን ማለት እንደሆነ የዘር ፖለቲካ ለአንደኛው ክፍለ ዘመን አይመጥንም ሊትራሊ ከዛም አልፎ የአእምሮና የሶሻል ቀውስን የፈጠረው የኦሮሞ ኢንተሌክቹዋል ክላስ ላይ ለምን ያልክ እንደሆነ እንምጣ የአዲስ አበባ ኢሹ በሚለው ላይ እነዚህ ጽንፈኛ የሚባሉ የሚጽፏቸው ጽሁፎችን በሞላ ንብ እነ መሐመድ ሐሰን بخالي زينانا دما اوغاندا حدش حق الكولاو مستاتات يالا هاجر اوغاندا بساعات سرح مستاي منكاي زعلم حدش حق تاتات يالا بمسرز حدش مبرح منغستي ابيات مستن باراتن كالوت اكلاو مستشتا تكالات امناي سرح معلتات ابسوني كسكاب عربي قدم ساعات 3 دحر قطري الكولاو مستغيشت ادما قداين بخالي زينانا دما هايل بحري ارتران يمانيان قفف تعسا نجلبو من نورتو من ماريخو هايل بحري ارتراكو مصاو بابي المندبن عسبن نللاونت ميات ارترا بمتحاس بزي حقاو من قد عسا قفن نصنحو عسر تخلت يمانيان قفف تعسا حيزو اتم قفف تعسا مستقوم لزنور جالبات كل نورتو ميم تتحيزم زركو زلو ازي سقوم تزي هايل بحري ارترا نللاونت ميات هاجر نمخبارن اب بحر زقبر زخون يخون زي حقاو من قسخاسات نمقوص ارزا كايد زل صعري ادا اكال مخان دمات زينا يرد بخالي زينانا دما ناي صعنت منقد اير كينيا ايروايز كارغو ناوس مراو صيتاو صعنت برات يكايد كم زل غليصو از منقسقاسم مونغو كينيان ايرتران زل نغداو متسار نمحيالن وحده قحط مقلطافن عوي غدا خم زل ودما تحبير الله ات منقد اير ناوس مراز غورو زل براتات سلطن وصيتاو بزخونه منقد يقصل كم زل ايوت مغلص زملاخت ازوم سغمتات زيوم هاجرات مراق افريكا نقطاو عيت محاوراو مرغات كرت هبن يسرحا خم زل ادما زرئيو زخوركم من زخبركن تخاتلتنا نساعات زحرنا يوم حصرتن اواناون زبلنا يوم زيناتات نتم كتكاتلوم طناخوم مسل نيرم ابزو قصر بخالت حبريتات كساب نراخب سلامنا تمننا ببزلهم سلامنا عخم يخون سلام